ሂታ ሄኖክ፣ ፌሩዝ ከ ደሓን ድያ? ፌሩዝ ጽቡቕ ኣላ። ሓቂ ሓሽ ፌሩዝ እኮ ፍልይቲ እያ። ብኸመይ? ብኹሉ ኣዝያ ፍልይቲ እያ። ብኹሉ ኢልካ ኣሎ ድዩ? እቲ ፍሉይ ዝገብራ ነገርስ እዝን እዝን ብኸምዝን ብኸምዝን ተበልካ ሓይሽ። እንታ ብኹሉ ንብለካ ዘለና ብጥቕሉሉ ዘይሕሸካ። እንታይ መስለካ፣ እቲ ቀንዲ ንፌሩዝ ፍሉይ ዘብላ ነገር፣ ኣንታ ከተዛርበና ደሊኻ እምበር ጠፊኡካ እኮ ኣይኮነን። ኖ፣ ንገረኒ እምበር። እቲ ካልኦት ሰባት ዘስተውዕልሉ ኣነ እውን ዘይከስተውዕለሉ እኳ እኽእል እየ። ዋዕ፣ ግደፈና በጃኻ ኢለካ ደይከውን? ናይ ብሓቂ። እቲ ንስኻ ትፈልጦ ፍሉይ ነገር ምስቲ ኣነ ዝፈልጦ ፍሉይ ነገር ክፈላለ ይኽእል እዩ። ክልቲኡ ተደማሚሩ ግን ነቲ ናይ ክልቴና ፍቕሪ የሐይሎን የደልድሎን ኣይመስለካን? ሕራይ፣ እቲ ቀንዲ ፍሉይ ዘብላ ንፌሩዝ ክነግረካ፣ ብስለታ እዩ። ዋይ ዝፍጽም ዓርከይ። ብስልቲ እንተዘይትኸውን ከኣ እሞ። ብስልቲ እንተዘይትኸውን ነይራስ ኣይምቐጸልኩን ዲኻ ትብል ደሊኻ? ናይ ግድን ከምኡ ክኸውን ዘለዎ እዩ ማለት እየ። ኣነ ብስለታ ፍልይነታ እዩ ክብለካ ከለኹ እኮ፣ ካብቲ ክህሉ ኣለዎ ትብሎ ትሕትናን ልቦናን ወጻኢ፣ ኣብ ካልኦት ዘይትረኽቦ ኣብኣ ጥራሕ ዝተዓዘብክዎ ነገር ዘስተውዓልኩሉ ነገር ስለ ዘሎ እዩ። ሕጂ ዘረባ ኣምጺኻ። እንታይ ንሱ? ፌሩዝ ሜድያ ብጣዕሚ እያ ትከታተል። ከይፈለጠቶ ዝሓልፋ እዋናዊ ኩነታት ናይ ዓዲ ይኹን ናይ ዓለም ዋላ ሓንቲ የለን። ብኸምዚ ተኾንካ ከኣ እሞ ዘወዳደራ ፈጺሙ የለን። ኢለካ እንዴ፣ ጽቡቕ ገይረ እንዴ ኣስተውዒለላ። ብጣዕሚ እኮ እያ ትገርመኒ። እቲ ጸገም ግን እንታይ ድዩ መሲልካ? እሂ፣ እንታይ ኢኻ ትብል ዘለኻ? ኣነ ማዕረ ማዕሪኣ ስለ ዘይስጉም። ዋ፣ እሞ ሰጉም ወይለይ። ከገርመካ፣ ካብ ዝተፈላለየ ማዕከናት ዜና ዝሰምዓቶ ወይ ዘንበበቶ ዜና ወይ ፍጻመ ክትዕልለኒ እንኮላ፣ ኣነ ኸኣ ማዕሪኣ ኣፍልጦ ስለ ዘይብለይ፣ ቀልጢፈ ኣርእስቲ ዝቕይረላ። ዝዓርከይ፣ እዚ እኮ እንትርፎ ውሑዳት ኣብ ማንም ዘይትረኽቦ ፍሉይ ብልጫ እዩ። ገርመካ እዩ። ኣነ ገሪሙኒ በቃ፣ ከምኡ ዓይነት ሰብ የለን። ግሪም እዩ፣ ሰሓቕ ሞይተ ድየ ገለ። እሞ ተጸሊለ፣ ተጸሊለ። ፌሩዛ ግን ብጣዕሚ ሽኮር ኢኺ። ከምዚ ትመስልኒ ነበርኪ። ኢሂ፣ ብኸመይ ደኣ ወደይ? ኣነ ምሽ ኣሎ እቲ ጸወታኺ፣ ዕላልኪ፣ ገለ መለስ ፈትዮ ብጣዕሚ። ናይ ብሓቂ? ቴንክ ዩ ቢኒ ሓወይ። ዌልካም። ናትኪ በክና ሓንሸወይ። ሎምስ የለን? እዛ ቆልዓ ብምጥማት ልባ ዶ ኣጥፊእካላ ሓቀይ? ባዕላ ትፈልጥ። ኣመላ እንድያ ሓሪቓትኒ ዘላ። ትፈልጣ ዲኻ? ፈልጣ። እሞ እንታይ? ንምንታይ ሓሪቓትካ? ዋ፣ ኣንታ ያዕቆብ፣ ክምርዓው ዝቀራረብ ዘሎ ሕጹያ ገዲፋካ ምስዚ መየጥየጥ ትብል ዘላ። እዚ የሕርቐካ? ወል፣ እንታይ እሞ ክትገብር ርኢናያ? ኖርማል ከም ሰብ እያ ትዘናጋዕ ዘላ። ኖርማል እዩ? ኖርማል እምበር እንታይ ደኣ ክትብሎ ደሊኻ? ኣታ ደንበረ ጽቡቅ ጌርካ ትሪኦም ኣለኻ? ኣንታ ሪኣ ኣለኹ ወ። ብሓንሳብ ዶ ኣይኮናን ንሪኣ ዘለና ግዲ? ኦይ፣ ድዒ መቸም፣ ኣነ ሕጽይተይ ተትኸውን፣ ኣነ ብዘየለኹሉ ከምዚ ክትገብር ፍጹም እዩ ዘይወሓጠኒ። እንታይ እሞ ዝገበረት ስለ ዘለዋ እዩ? ድሓር ከኣ ምስኣ ዘሎ ሰብ እንታይ ምዃኑ ትፈልጦ ነገር የብልካን። ኪድ፣ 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 ኪድ። ዘይከውን፣ ናርኣማ ዓይንና፣ ዓይንና እናረኣና። ርያ እሞ፣ ርያ፣ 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 ርያ። ዋዕ፣ ኣቲ መዓት እዩ ወደይ። ታምሴላ፣ ንነገራት እስከ ብጽቡቕ ሸነኻቶም ጥራይ ጠምቶ። እዚ ድማ ጽቡቕ እዩ። ንሕጹያ ገዲፋ ምስዚ መየጥየጥ እናበለስ ጽቡቕ እዩ እዚ። ኣነ መቸም ተቐዳዲምካ ሕማቕ ኣይትሕሰብ እየ ዝብለካ ዘለኹ። ኣግድፍና እንዶ ዘይከውን። ዝበዝሑ ደቂ ተባዕትዮ ኣብ ምንታይ ድዩ ጌግኦም መስለካ? መልክዕ ጥራሕ ስለ ዝርኢ። መልክዕ ምወሳኒ እንድዩ። ኖ፣ ኖ፣ መልክዕ ፈጺሙ ወሳኒ ክኸውን ኣይክእልን። ወሳኒ ይኹን፣ ግን ኣገዳሲ እዩ፣ ኣዝዩ ኣገዳሲ ክኸውን። እንታ በጃኻ ኢለካ መልክዕ ኣገዳሲ ኣይኮነን። ኣብ ናብራ እኮ ትሕትና፣ ቁም ነገር፣ ጸባይ ዘገድሰካ እምበር መልክዕ ኣይኮነን። ዝያዳ ኣብ ሓዳር ዘካይደካ ከኣ እዚ ዝብለካ ጸናሕኩ ብስለትን ቁም ነገር እምበር መልክዕ ንዓይኒ እዩ። ኣነ ኸኣ መልክዕ ንዓይኒ ጥራይ ኣይኮነን ይብል ኣለኹ። ንዓይኒ እምበር እንታይ ደኣ? መልክዕ ዝያዳ ንዝርኢ እምበር። እቶም ትወልዶም ቆልዑት እኮ ጽቡቓት ክኾኑ ኣለዎም። ንኣብነት ክፍእቲ ጓል እንተተመርዒኻ ጽቡቓት ኣቆልዑት ክትወልድ ኣይትኽእልን ኢኻ። ሕራይ። ደቅኻ ጽቡቓት ክኾኑልካ ትደሊ እንዲኻ? ግን ካብ ጽቡቓት ቆልዑ ምውላድ ብስነ ስርዓት ዝዓብዩ ቆልዑት ምውላድ ይሓይሽ እብለካ። እስከ፣ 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 እስከ። ከመይ ኣረዳእኒ? ጽቡቓት ቆልዑ ካብ ንደቃ ብጽቡቕ ዘይትዕቢ ጽብቕቲ ኣደ እንተ ደኣ ወሊድካ ብላሽ እዩ። ግን ከኣ ዋላ እሳ ጽብቕቲ ትኹን፣ ንደቃ ብስኒትን ፍቕርን ብስነ ስርዓትን ትዕቢ እንተ ደኣ ኮይና፣ ቁም ነገረኛ እንተ ደኣ ኮነት ይብልጽ፣ ይምረጽ እብለካ ኣለኹ። ዋ፣ እዚ ደኣ እሞ ደቅኻ ናይ ግድን ብስነ ስርዓት ክዓብዩ ኣለዎም። እሞ እንታይ ደኣ ትብል ኣለኻ? ንስኻ ግን ዕድለኛ ኢኻ፣ ብስልትን ጽብቕትን ረኺብካ። ኣንታ ፍጹም ዓርከይስ፣ ንስኻስ ዕድለኛ እንዲኻ። ፌቡ ዶ እንታይ ወጻኢ? እወ፣ ኩልና ዋላ ፌቡ እንዶ ወጻኢ የብላን። ክገርመካ፣ እዚ ንዛረቦ ዘለና ኣብዚ ክልቲኤን መጺኤን ክሰምዖ ነይሩ። ጽናሕ ከማን ክድውለለይ። ኣይ፣ እታ ክድውለላ? እወ፣ ክድውለለይ። ሪታ፣ ኣብያትካ ድያ? ተዓጽያ ኣላ መስለኒ። መስመር እዩ ትኸውን፣ ሓደ ሓደ ግዜ ከምኡ ገብር እዩ። ክትቅበለኒ ነይርዋ። እዚ ኩሉ ብዛዕባኣ ዝበልካዮ ክነግራ ሓሲበ ነይረ። እዚ ደኣ እሞ እንታይ ምንጋር ደልያ? ትገብሮ ዘላን ትፈልጦ ነገርን ድዩ? ኖ፣ ኖ፣ ሓደ ሓደ ግዜ ኸኣ እቲ ብልጫታትካን ድኽመታትካን ሰብ ክፈልጠልካ ከሎ ደስ እዩ ዝብለካ። ቢኒ፣ የስ። 7 ሓጺባ ክትመጽእ እያ። ዋ፣ ካብዚ ንላዕሊ እሞ እንታይ ደሊኻ? እንዳረኣና ዓይንና ክንነቁር? ኦ፣ ሕራይ በል፣ ድላይካ ግበር። ዋ። ነበራዊ ዘሪት። ብሰማይ ክበሩ፣ ዓደቦኹም ኣናብሩ ድዩ ዝበሃል? ዋው! መቸም ዝጠፋእኪ የለን። ኩሉ ክትፈልጢ ምሽ? ዋ፣ እዚ ደኣ እሞ ባህልን ወግዕን ናይ ሕብረተሰብ እንድዩ፣ ዝኾነ ሰብ እዩ ዝፈልጦ። ኣይ ኖው፣ ግን እንታይ መሲልኪ፣ እዚ ባህልን ወግዕን ሕብረተሰብ ማለት እኮ ኩሉ ሰብ ይፈልጦ ማለት ኣይኮነን። ኣይ፣ ኣታ ቢኒ፣ እዚ ዝኾነ ሰብ ዝፈልጦ እዩ። እንታይ መሲልኪ ፊዮና? ንፈልጦ ዝመስለና እሞ ዘይንፈልጦ ብዙሕ እዩ ዘሎ። እሱስ ሓቅኻ፣ ደሓን። ባዚ መሕጸቢ ክጽብቕ ምሽ ጽሩይ። ብጣዕሚ። እቲ ገዛ ከኣ መዝርዮ ክጸፍፍ መዓት እዩ። ጽሬቱ ብጣዕሚ ደስ ዝብለካ። ዋው፣ ጽቡቕ ምሽ? ንኺድ ዶ ንረኣዮ? ሹር። ኦኬ። ዋ፣ ዋ፣ ኣንታ ርእየለይ ብቻ። ዋ። ኣታ እንታይ ዓይነት ባዕለገ እያ እዚኣ? ሕጽያ ገዲፋስ ምስ ካልእ ወዲ? እባ፣ እታ በጃኻ ኢለካ። እዋ፣ ኖ፣ ኖ፣ ኖ። ዋ፣ ክንደይ ቁጽሪ ሩም ሒዞም ኣለዉ ክርኢ ኣነ። ላሰ ቆል በጃኻ ኢለካ ኮፈል። ዋ፣ ኣታ። ኣብዚ መጺእካ እሞ እንታይ ትርጉም ኣለዎ? ኖ፣ ኖ፣ ክትርእየኒ እንድያ እዚኣ። ዋ፣ ኣታ። ኣታ እንታይ ኢኻ ትገብር ዘለኻ? ክድውለለይ። ንመን? ንሕጽያ? ንሕጽያ እምበር ንመን ደኣ? ኣታ ዓሻ ኣይትኹን። እንታይ ዓሻ ትኹን? እታ ሰብዓ ኮንቱ ሰብዓቱ ኮይነ ዓሻ ዝኹን። ደሓር ከ መን እያ እሞ እዚኣ ሰብ ክተታልል? ዋ፣ በጃኻ ህድእ ኢልካ ስማዕ። ኣታ ዝስማዕ ዘረባ ዶ ትዛረብ ኣለኻ ክሰምዓካ? ግደፈና እስከ በጃኻ። ሄሎ፣ ሙሴ ዓርከይ። ሄኖክ፣ ኣበይ ኣለኻ? እሂ፣ ደሓን ዲኻ? ሕጂ፣ ሕጂ፣ ሕጂ ኣብ ውሽጢ ክልተ ሰለስተ ደቂቕ ምጻኒ። ኣብታ ሳቫና ሆቴል ኣለኹ። ተደንጉኻ 5 ደቂቕ። እንታይ ኢኻ ኾንካ ንገረኒ እንዶ። ኣንታ፣ ኣንታ ደሓን ምጻእ ጥራይ ምጻእ፣ ጉድ ክትርኢ ኢኻ ምጻእ። ናይ ምንታይ ጉድ? ኣንታ ምጻእኒ እንዶ በጃኻ። እንታይ ኢኻ ትብለኒ ዘለኻ? ደሓር ከኣ ማኪና ኣይሓዝኩን። ዋላ ኮንትራት ታክሲ ጌርካ ምጻእ። ዘይንገር ድዩ? ኣንታ ሕጽይትኻ ምስ ሓደ ወዲ ሩም ሒዛ ኣላ ኣብቲ ሳቫና፣ በጃኻ ቀልጢፍካ ምጻእ። እንታይ ነው? መን ሙሴ፣ እንታይ ደኣ ኾንካ? ሄሎ። ሄሎ፣ ሄሎ። ሄኖክ ኣይኮንኩን፣ መን ኢኻ? ዋ፣ ሄኖክ ዲኮንካን? ኖ፣ ኖ፣ ኣነ ሄኖክ ኣይኮንኩን፣ ኣነ ፍጹም እየ። መን ኢኻ ንስኻ? ኣነ ሙሴ እየ። እንታይ ኢኻ ኢልካዮ ንሄኖክ? እንታይ ደጋጠመ ነገር ኣሎ ድዩ? ደሓን፣ ደሓን፣ ምጻእ ጥራይ በሎ፣ ምጻእ፣ ምጻእ ጥራይ በሎ። ሳቫና ምጻእ በሎ። ንዓና ቀልጢፍና ሕጂ። መይታ። መይታ። ተመስገን ኣምላኽ። ወዲ ሓትና እንዶ። ዋይ።